ሰላምታ ተቐበሉ። ኣብ ውሽጥን ወፃእን ብምዃን መደባት ኤሪ ቲቪ ኣብ ምክትታል ትርከቡ ዝኸበርኩም ተዓዘብትና ከመይ ተምስዩ? ብኣቆጻጽራ ሃገርና ልክዕ ሰዓት 9 ኣኺሉ ንሎሚ ረቡዕ 27 ታሕሳስ ዝተዳለወ ዜናዊ መሰናድኦና ንፍልም ኣሎና። ክሳብ ፍጻሜን ምክትታልኩም ብኽብሪ ዝዕድም ኣማኑኤል ኣልኣዛሬ ብቐንዲ ነጥብታቱ ንፍልም። ኣብ ንኡስ ዞባ ባጽዕ ተሳታፍነት ኣብ መኣዲ ትምህርቲ ክብ ንምባል ዘተ ተኻይዱ። ኣብ ሓመልማሎን ሓጋዝን ተሳትፎ ህዝቢ ኣብ ምርጫታት ኣመሓደርቲ ተመጒሱ። ነበርቲ ከተማ ከረን ቀረብ ማይ ውሕስነት ብምርካቡ ሓጎሶም ገሊጾም። ቱርክን ሱዳንን ጥንታዊት ወደብ ስዋኪን ንምሕዳስ ኣብ ስምምዕ በጺሐን። ሩስያ ዕዉት ፈተነ ባሊስቲክ ሚሳይል ኣካይዳ። ኣብ ኢንዶኔዥያ ንጡፍ እሳተ ጎመራዊ እምባ ሲኖባንግ ዳግማይ ነቲጉ። ኣርስታ ዜና ትከታተሉ ጸኒሕኩም፣ ዝርዝራት ይስዕብ። ፈለማ ዜናታት ውሽጢ ሃገር። ተሳታፍነት ተምሃሮ ኣብ መኣዲ ትምህርቲ ክብ ብምባል ቀጻሊ ጎስጓሳት ክካየድ ምጽንሑ ይፍለጥ። ከም ውጽኢቱ ድማ ካብ መኣዲ ትምህርቲ ርሒቖም ዝጸንሑ ዜጋታት ክመሃሩ በቒዖም እዮም። ብደረጃ ሃገር ካብ መዋእለ ህጻናት ክሳብ ካልኣይ ደረጃ ልዕሊ 628,000 ዜጋታት ይመሃሩ ምህላዎም ናይዚ መርኣያ እዩ። እንተኾነ ግን ብዝተፈላለየ ምኽንያት ገና ነዚ ዕድል ዘይረኸቡ ስለ ዘለዉ ሓያል ጻዕሪ የድሊ ከም ዘሎ ኣብ ባጽዕ ኣብ ዝተገብረ ርክብ ተገሊጹ ኣሎ። ወኪል ኤሪና ዞባ ሰሜናዊ ቀይሕ ባሕሪ ማሕሪ በላይ ንዝለኣኾ ጸብጻብ ኣርሴማ ኣስመሮም ከተቕርቦ እያ። ዞባ ባጽዕ ምምሕዳራት ከባቢ እንኩሉን ሕጥምሎን ተሳታፍነት ኣብ መኣዲ ትምህርቲ ክብ ንምባል ዝዘተየ ርክብ ብ26 ታሕሳስ ተኻይዱ። ኣብቲ ነበርትን ዝምልከቶም ኣካላትን ዝተሳተፍዎ ኣኼባ ኣብ ክልቲኡ ምምሕዳራት ከባቢ ዝርከቡ ክመሃሩ እናተገበኦም ዛጊት ካብ መኣዲ ትምህርቲ ርሒቖም ናይ ዘለዉ ኣስታት 500 ዜጋታት ጉዳይ ቀንዲ ዛዕባ ምንባሩ ወኪል ኤሪና ሓቢሩ። ኣብቲ ርክብ ጠንቂ ዘይምምሃርን ምቁራጽን፣ ትሑት ውጽኢት ተምሃሮ፣ ምጥፋእ መሃይምነትን ተራ ወለዲ ኣብ ገስጋስ ትምህርትን እውን ብሰፊሑ ተዘትዩሉ። ሓላፊ ጨንፈር ሚኒስትሪ ትምህርቲ ኣብ ዞባ ሰሜናዊ ቀይሕ ባሕሪ መምህር ረሺድ መሓመድ ዑስማን ኣብ ዘስምዖ ቃል፣ መምህራንን ወለድን ኣብ ምፍዋስ ዝረኣዩ ድኽመታት ብውህደት ምስ ዝጽዕሩ፣ ከምኡውን ንብሉጻት ተምሃሮ ምትብባዕ ምስ ዝግበር፣ ምሕደራ ኣብያተ ትምህርቲ ምስ ዝሕይልን ተምሃሮ ዕቱብ ምክትታል ምስ ዝግበረሎምን ከጋጥሙ ዝጸንሑ ሽግራት ነባሪ ፍታሕ ክርከበሎም ከም ዝኽእል ኣብሪሁ። ትምህርታዊ ጎስጓሳት ክሕይልን ኣብያተ ትምህርቲ ዝምድነአን ምስ ህዝቢ ከትርራን ዘተሓሳሰበ ጸሓፊ ህግደፍ ኣብ ዞባ ሰሜናዊ ቀይሕ ባሕሪ ኣቶ ሃይለ ተወልደብርሃን ድማ፣ ተሳትፎ ህጻናትን ቆልዑን ኣብ ትምህርቲ ኣብ ድሌት ወለዲ ጥራይ ከይተደረተ፣ ዝምልከቶም ኣካላት እውን ግዴትኦም ከልዕሉ ኣዘኻኺሩ። ኣመሓዳሪ ከተማ ባጽዕ ኣቶ ኪዳነ ወልደስላሴ ብወገኑ፣ ወለዲ ንደቆም ኣብ ግቡእ ዕድሚኦም ከምህርዎም ግዴታ ከም ዘለዎም ጠቒሱ፣ ንትምህርታዊ ንጥፈታት እትከታተል ኮሚተ ካብ ህዝቢ ክትቀውም፣ ማሕበረ ቁጠባዊ ሽግራት ዘለዎም ተምሃሮ ተለልዮም ሓገዝ ክግበረሎም፣ ወለዲ እውን ንባዕሎም ኣብ መደብ ትምህርቲ ንዓበይቲ ክሳተፉ ብምልባው፣ ምምሕዳር ከተማ ባጽዕ ካብኡ ዝሕተት ከማልእ ድሉው ምህላዉ ኣረጋጊጹ። ተሳተፍቲ ብወገኖም፣ ጠንቂ ምቁራጽን ምትራፍን ተምሃሮ ብግቡእ ክጽናዕ፣ ተምሃሮ ምምሕዳራት ከባቢ ሕጥምሎን እምኩሉን ዝሕገዝሉ ኩነታት ክፍጠር፣ ክመሃሩ እናተገበኦም ካብ መኣዲ ትምህርቲ ርሒቖም ዘለዉ ቆልዑ ዝመሃርሉ ባይታ ክጣጣሕ ዝብል ርእይቶታት ኣቕሪቦም። በብግዜኡ ኣብ ዝካየድ ምርጫታት ኣመሓደርቲ ምምሕዳራት ከባቢ ዝረአ ዕዙዝ ተሳትፎ ህዝቢ ነቲ እናበረኸ ዝመጽእ ዘሎ ንቕሓት ህዝቢ ብግብሪ ዘግህድ እዩ። ኣብ ሓመልማሎን ሓጋዝን ዝተኻየደ ምርጫታት ኣብነት ናይዚ እዩ። ንጸብጻብ ወከልቲ ኤሪና ተስፋ ሚካኤል ገብረየስን ሰመረ እዮብን ሻም ተወልደ። ኣብ ንኡስ ዞባታት ሓመልማሎን ሓጋዝን ኣብ ዝተኻየደ ምርጫታት ኣመሓደርቲ ከባብን ኣካየድቲ ስራሕን ተሳታፍነት ህዝቢ ዕዙዝ ምንባሩ ኣመሓደርቲ ናይተን ንኡሳን ዞባታት ንኤሪና ሓቢሮም። ኣመሓዳሪ ንኡስ ዞባ ሓመልማሎ ኣቶ ያዕቆብ እድሪስ፣ ህዝቢ ናብ መድመጺ ነቑጣታት ዘርኣዮ ዋሕዝን ኣብ እዋን ምርጫ ዘርኣዮ ጭውነትን ደሊብዎ ንዘሎ ንቕሓት ዝምስክር ምዃኑ ኣብሪሁ። ዝተመርጹ ሓደስቲ ኣመሓደርትን ኣካየድቲ ስራሕን ብወገኖም ህዝቢ ብዘሰከሞም ሓላፍነት ብትግሃትን ቅንዕናን ንሕብረተሰቦም ንምግልጋል ከም ዝሰርሑ ኣረጋጊጾም። ኣመሓዳሪ ንኡስ ዞባ ሓመልማሎ ኣቶ ያዕቆብ እድሪስ ኣብ መወዳእታ ነቶም ኣቐዲሞም ብዝተኻየደ ተመሳሳሊ ምርጫ ንህዝቢ ከገልግሉ ዝጸንሑ ብምምስጋን፣ ህዝቢ ከም ወትሩ ነቶም ሓደስቲ ኣመሓደርቲ ኣብ ጎኖም ደው ክብል ኣተሓሳሲቡ። እዚ ከምዚ ኢሉ እንከሎ፣ ኣብ ንኡስ ዞባ ሓጋዝ ዝተመርጹ ሓደስቲ ኣመሓደርትን ኣካየድቲ ስራሕን ምምሕዳራት ከባቢ፣ ህዝቢ ዘሰከሞም ሓላፍነት ብትግሃትን ተወፋይነትን ንምትግባርን መደባት ልምዓት ንምዕዋትን ዘለዎም ቅሩብነት ኣረጋጊጾም። ንእሳቶም ነዚ ዝገለጹ ብምኽንያት ምዝዛም ኣብ 10 ምምሕዳራት ከባቢ ዝተኻየደ ምርጫ ምስ ህዝቢ ኣብ ዝገበርዎ ርክብ እዩ። ኣመሓዳሪት ንኡስ ዞባ ሓጋዝ ወይዘሮ ኣምና ሓጅ ዑስማን ኣብ ዘስምዓቶ ቃል፣ ኣብ 2018 ኣብቲ ንኡስ ዞባ ክትግበሩ ተወጢኖም ኣብ ዘለዉ ናይ ልምዓት መደባት ተራን ኣበርክቶን ኮም ወሳኒ ስለ ዝኾነ፣ ኣመሓደርቲ ከባቢ ኣብነታውያን ኮይኖም ንህዝቢ ኣብ ምጉስጓስን ምውዳብን ኣበርቲዖም ክሰርሑ ከም ዝግባእ ኣስሚራትሉ። ኣካያዲ ስራሕ ምምሕዳር ንኡስ ዞባ ሓጋዝ ኣቶ ተኽለ ሃይማኖት ሙሳኤል ብወገኑ፣ ኣቐዲሙ ኣብ ህዝቢ ዝተኻየደ ጎስጓሳት ንዓወት ናይቲ ምርጫ ሓጋዚ ምንባሩ ገሊጹ። ዝተማልአ ማሕበራዊ ኣገልግሎታት ናብ ኩሉ ከባቢታት ሃገር ንምብጻሕ ነፍሲ ወከፍ ኣካል ናቱ እጃም ወሲዱ ይነጥፍ ከም ዘሎ ይፍለጥ። ውሕስነት ቀረብ ማይ ንምርግጋጽ ዝተሰላሰለ ንጥፈታትን ገስጋሱን ድማ መርኣያ ናይዚ እዩ። ነበርቲ ከተማ ከረን ረኺቦሞ ዘለዉ ውሑስ ቀረብ ስተ ማይ ኣብ መነባብሮኦም ርግኣት ከም ዝፈጠረሎም እዮም ገሊጾም። ወኪል ኤሪና ሃብተ ገርግሽ ተስፋማርያም ንዝለኣኾ ጸብጻብ ሸዊት ገብረ ብርሃን ከተቕርቦ እያ። ነበርቲ ከተማ ከረን ዝረኽብዎ ዘለዉ ውሑስ ቀረብ ስተ ማይ ኣብ ዕለታዊ መነባብሮኦም ርግኣት ከም ዝፈጠረሎም ንዝነበሮም ጸገማት ብምጥቃስ ገሊጾም። ንሳቶም ንኤሪና ኣብ ዝሃብዎ ሓበሬታ፣ መንግስቲ ሽግሮም ተረዲኡ ብመሰረት ዝዘርግሓሎም መስመራትን ዘዋደዶ ውሑስ ምንጭን ስሩዕ ኣገልግሎት ክረኽቡ ከም ዝበቕዑ ብምሕባር፣ ደድሕሪ ቦጣት ምጉያይ ኣብቂዑ እዩ ክብሉ ኣረዲኦም። ንሕና ኣብ ገዛና ካብ ጀረካናት ተሰኪምካ ደድሕሪ ቦጥ ዘብዘብ ክትብል፣ እዚ ኩሉ ተገላጊልናሲ ብጣዕሚ ዓቢ መሰረት ፈጢሩልና እምበር። እዚ ናይ ነዊሕ እዋን ሽግር ዝነበረ፣ ኣብዚ እዋን እዚ፣ ኣብዚ ቀረባ እዋን ግን በዚ መስመር ናይ ሻምቢቆታት በዚ ተኣትዩ፣ ዝበዝሐ ናይዚ ከባቢ ነባሪ ሽሽፊት ፍታሕ ናይ ማይ ረኺቡ፣ ኮሪዑ ኣብ ገዚኡ ማይ ይሰቲ ኣሎ። ንሕና ነን ምስ ከተማ፣ ምስቶም ገጠር ከማን ኣይነበርናን፣ ተዋሪድና ነርና ብቦጥ። ሕጂ ግን ማይ ሰቲና፣ ጽቡቕ ኣለና። ኣብዚ 6 ወርሒ፣ 7 ወርሒ ዝገበረት በዚኣ ምስ ተዘርግሐት፣ ማይ ጽቡቕ ሰቲና፣ ጽቡቕ ኣለና፣ ጽቡቕ ንኸይድ ኣለና። ግዝያዊ ሓላፊ ኣገልግሎት ቀረብ ማይ ከተማ ከረን መንእሰይ ኣብርሀ ግርማጽዮን ኣብ ዝሃቦ ሓበሬታ፣ እቲ ዝከፋፈል ዘሎ ማይ ካብ ሰለስተ ነቑጣታት ማለት ጸበባ፣ ማእከላይ ዓንሰባን ጀበል ግሩድን ዝምንጩን ብሓይሊ ጸዓት ኤሌክትሪክ ኣብ ቃጼታይን ሽፍሽፊትን ናብ ዘሎ ዓበይቲ ባስካታት ድሕሪ ምጭንግዑ ብስሕበት ናብ ህዝቢ ከም ዝባጻሕ ኣብሪሁ። እቲ ምንጪ ማይ ካብ ሩባ ዓንሰባ ኮይኑ ኣብ ሰለስተ ነቑጣታት ማለት ጸባብ፣ ማእከላይ ዓንሰባ፣ ጀበል ግሩድ 12 ዒላታት ዝምንጩ እዩ። ካብኡ ብሓይሊ ኤሌክትሪክ ሳምፕል ሳምፕል ተጨንጊዑ ድማ ናብ ማእከላይ ዓንሰባ ናይ መጻረዪ ቦታ ይበጽሕ እሞ ግቡእ ናይ መድሃኒት መስርሕ ምስ ወደአ ድማ ዳግማይ ብናይ 75 ኪሎዋት ሰንትሪፊጋል ፓምፕ ሓይሊ ተጨንጊዑ ናብ ባስካ ቃጼታይ ይመጽእ። ካብ ባስካ ቃጼታይ ብግራቪቲ ገይሩ ናብ ባስካ ሽፍሽፊት፣ ከምኡውን ብቐጥታ ናብ ህዝቢ ዕደላ የካይድ ማለት እዩ። እቲ ዕደላ ብክልተ ኣገባባት ከም ዝካየድ ብምጥቃስ ድማ፣ 70 ሚእታዊት ብዝተዘርግሐ መስመራት፣ እቲ 30 ሚእታዊት ድማ ብቦጣት ከም ዝኾነ ብምሕባር፣ መሰረታዊ ፍታሕ ንምርግጋጽ ይስርሓሉ ከም ዘሎ ሓቢሩ። ኣብዚ ዓመት እዚ ኣብ ከባቢ ሽፍሽፊት፣ እንዳፍላ፣ በተሬት፣ ብለኮ፣ ከባቢ ቤት ትምህርቲ ዖናን ገዛ ባንዳ ላዕላይን ልዕሊ 1230 ሓደስቲ መስመራት ከም እተዘርግሑ ዝሓበረ መንእሰይ ኣብርሀ፣ ኣብ ርእሲ እቶም ዝነበሩ 5210 ዓማዊል ን295 ዜጋታት ብመሰረት ዘቕረብዎ ጠለብ ሓደሽቲ ቆጸርቲ ከም እተዓደሎም ኣነጺሩ። ምናልባት ኣብዚ ዝሓለፈ ክልተ ዓመታት ብሓፈሻ እኮ መንግስቲ ብዘካይዶ ዘሎ ጻዕሪ ኣብ ምርግጋጽ ውሑስ ጽሩይ ዝስተ ማይ ንዜጋታት ኣብ ምቕራብ ዝገብሮ ዘሎ ንጥፈታት፣ ካብኡ ምብጋስ ኣብ ከተማና እውን እቲ ንጥፈታት ብዝሓየለ መንገዲ ተሰሪሕሉ ኣሎ። ከም ውጽኢቱ ድማ ኣብ ደሓን ኩነታት ኣሎ። ሻምቢቆ ማይ መስመራት ክዝርጋሕ ዝጸንሐ 40 ሚእታዊት ድሮ ዝሓለፈ ዓመት ኣብ 70 ሚእታዊት ክብ ኢሉ ኣሎ። ምኽንያቱ ዘይተዘርግሑ ዝነበሩ ሓደሽቲ መስመራት ኣብ ዝተፈላለየ ከባቢታት ሓደሽቲ መስመራት ብምዝርጋሕ ንልዕሊ 1230 ሜትሮ ዝኣክል ሓደሽቲ መስመራት ተዘርጊሑ ኣሎ። እቲ ትካል ካብ ጸበባ ናብ ፎርቶ ን11 ኪሎ ሜተር ዝዝርጋሕ መስመር ብምውዳድ ሓድሽ ፕሮጀክት የሰላስል ከም ዘሎ ብምብራህ ድማ፣ ድሮ 90 ሚእታዊት ካብ ትሕተ ቅርጻዊ ስርሓቱ ከም እተዛዘመ ኣረዲኡ። ኣብ ርእሲ እቲ ዝነበሮ ናይ መከፋፈሊ ቦታ ማለት ባስካታት ቃጼታይን ሽፍሽፊትን ካብ ዓንሰባ ጥራይ ከይተሓጽረ ዳርጋ ኣስታት 2 ዓመት ወሲዱ ዘሎ ሓድሽ ፕሮጀክት ጽሩይ ዝስተ ማይ ካብ ጸባብ ናብ ፎርቶ እውን ናይ 11 ኪሎ ሜተር ተዘርጊሑ መስመራት ኣትዩ ናይ ካድሮ መስርሕ ናይ ዒላ ሓንቲ ተወዲኣ እውን 90 ሚእታዊት በፂሑ ድሮ ማይ ኣብ ፎርቶ በፂሑ ይርከብ። ቀንዲ ዕላማ ናይቲ ዕማም ብመስመር ማይ ንዘይበፅሖም ዘለዉ ከባቢታት ንምብፃሕ ምዃኑ ዝሓበረ መንእሰይ ኣብርሀ፣ ቅድሚ ሕጂ ተዘርጊሖም ዝነበሩ ጸበብቲ መስመራት ብገፋሕቲ ንምትካእ እውን ይስራሕ ከም ዘሎ ብምግላጽ፣ ኣብ ዓመተ 2018 እቲ ትካል ብድሆታት ኣለልዩ ብዝዓዘዘ ክሰርሕ ምዃኑ ገሊጹ። ኣብ ንኡስ ዞባ ፎሮ ኣፍልጦ ተምሃሮ ኣብ ሕጊ ዘሕይል ኣስተምህሮ ተዋሂቦም። ኣዛዚ መደበር ፖሊስ ፎሮ ካፕተን በራኺ ተኽለማርያም ኣብ ኣብያተ ትምህርቲ መባእታ ማእከላይን ካልኣይን ደረጃ ኣብ ዝሃቦ ኣስተምህሮ ብዛዕባ ጠንቅታትን ሳዕቤናትን ገበናትን በደላትን ከምኡ እውን ምኽባር ሕጊ ትራፊክን ኣብ ድሕነት ዘለዎ ተራን ሰፊሕ መብርሂ ድሕሪ ምሃብ፣ ተምሃሮ ኣፍልጦኦም ክብ ምባል ምስ ፖሊስ ዝገብርዎ ምትሕብባር ከዕዝዙን ቀዳምነት ንትምህርቲ ብምሃብ መጻኢኦም ከውሕሱን ኣዘኻኺሮም። ብዘይካዚ ካፒተን በራኺ ምስ መምህራን ናይተን ኣብያተ ትምህርቲ ኣብ ዝገበሮ ርክብ፣ መምህር መሪሕ ከም ምዃኑ መጠን ኪንዮቲ ኣብ ክፍሊ ዘስንቖ ፍልጠት ንተምሃሮ ብግብሪ ስነ ምግባር ንክምህሮም ተላብዮም። ኣብ መደበር ፖሊስ ፎሮ ሓላፊ ምክልኻል ገበን ሰርጌንት መንግስተኣብ ዘርእዝጊ ብጊድኡ ኣብ 2017 ኣብቲ ንኡስ ዞባ ናይ ዝተፈጸሙ ገበናትን በደላትን ጸብጻብ ድሕሪ ምቕራብ፣ ተምሃሮ ንረብሓ ነብሶምን ሕብረተሰቡን ክብሉ ንሰናይ ክስዕቡ ምዒዱ። ድሕሪ እዛ ሓጻር መሰጋገሪ ዝስዕብ ኣህጉራዊ ዜናታት እዩ። ዝኸበርኩም ተዓዘብትና ምክትታልኩም ክትቅጽሉ ደጊምና ብኽብሪ ንዕድም። ዜና ወጻኢ። መንግስቲ ቱርኪ ኣብ ሰሜናዊ ምብራቕ ሱዳን ወሰናስን ቀይሕ ባሕሪ ንእትርከብ ኣብ ግዜ መግዛእቲ ቱርኪ ዝተሃንጸት ወደብ ስዋኪን ንምሕዳስ ምስ መንግስቲ ሱዳን ኣብ ስምምዕ ከም ዝተበጽሐ ገሊጹ። መንግስቲ ሱዳን ብ26 ታሕሳስ ኣብ ዘውፅኦ መግለጺ፣ ክልቲአን ሃገራት ኣብቲ ስምምዕ ዝበጽሓ ፕሬዚደንት ቱርኪ ረሲፕ ጠይብ ኤርዶጋን ብ25 ታሕሳስ ኣብታ ወደባዊት ደሴት ድሕሪ ዘካየዶ ምብጻሕ ምዃኑ ኣፍሊጡ። ሚኒስተር ጉዳያት ወጻኢ ሱዳን ኢብራሂም ጋንዶር ኣብ ዝሃቦ ሓበሬታ፣ ክልቲአን ሃገራት ብተወሳኺ ወተሃደራውን ቁጠባውን ዝምድናታተን ንምድልዳል ዘኽእል መጸግዒ ወተሃደራውያንን ንግዳውያንን መራኽብ ንምህናጽ እውን ከም ዝተሰማማዐ ገሊጹ። ምስ ሃገራት ኣፍሪቃ ዘለዋ ቁጠባውን ዲፕሎማስያውን ዝምድና ንምድልዳል ኣብ ዝተፈላለያ ሃገራት ኣፍሪቃ ናይ ሰለስተ መዓልታት ዑደት ዘካየደ ፕሬዚደንት ኤርዶጋን ብወገኑ፣ ቱርኪ ንወደብ ስዋኪን መስሕብ በጻሕቲ ማእከል ንግዳዊ ምስግጋርን ንምግባራ ምስ ፕሬዚደንት ዑመር ኣልበሽር ከም ዝተሰማምዑ ኣብሪሆም። ፕሬዚደንት ኤርዶጋን ወሲኹ፣ እታ ጥንታዊት ወደባዊት ከተማ ታሪኻዊ ኣቃውማኣ ብዝዓቀበ ኣገባብ ክትሕደስ ምዃና ኣፍሊጡ። ብመሰረት ጸብጻብ ቤት ጽሕፈት ግዳማዊ ንግዳዊ ሽርክነት ቱርኪ፣ ኣብ መንጎ ቱርክን ሱዳንን ዘሎ ንግዳዊ ዝምድና ናብ 10 ቢልዮን ዶላር ክብ ክብል ዝዓለመ ስጉምታት ብክልቲአን ሃገራት ይውሰድ ኣሎ። ኣብ ሶማል ናይ ልዕሊ 50 ሚልዮን ዶላር ወጻኢ ዝገበረሉ ወተሃደራዊ ማዓስከር ደኪና እትርከብ ቱርኪ፣ ኣብ ኣፍሪቃ ዘለዋ ጂኦፖለቲካዊ ጽልዋ ንምዕባይ ትሰርሕ ከም ዘላ እዩ ዝግለጽ። ኣብ ሊብያ ዛጊት መንነቶም ዘይተፈልጠ ዕጡቓት ትማሊ 26 ታሕሳስ ኣብ ልዕሊ ሻምብቆታት ነዳዲ ብዘካየድዎ መጥቃዕቲ መጠን ፍርያት ነዳዲ እታ ሃገር ብ100,000 በርሚል ኣብ መዓልቲ ከም ዝነከየ ተቓሊሑ። ብመሰረት ጸጥታዊ ጸብጻባት፣ እቶም ዕጡቓት ነቲ ሻምብቆታት ነተጉቲ ብምጽዋድ ከም ዘዕነውዎ፣ ብሰንኩ ድማ ከቢድ ነትጉን ባርዕን ከም ዘኸተለ ተፈሊጡ። እቲ ዜናዊ ጸብጻብ ድሕሪ ምቅልሑ፣ ዋጋ ነዳዲ ኣብ ዓለማዊ ዕዳጋ መጠናዊ ወሰኽ ከም ዘርኣየ ተገሊጹ። ሰብ መዚ ሊብያ ገበነኛታት ንምርካብ ምርመራታት የካየዱ ከም ዘለዉ ኣነጺሮም። ሩስያ ብ26 ታሕሳስ ዕዉት ፈተነ ባሊስቲክ ሚሳይል ኣካይዳ። ዕላማ ናይዚ ሓድሽ ፈተነ ሚሳይል ወተሃደራዊ ዓቕሚ ሃገሩ ንምምዕባል ምዃኑ ሚኒስትር ምክልኻል ሩስያ ብ27 ታሕሳስ ኣብ ዘውፅኦ መግለጺ ሓቢሩ ኣሎ። እዚ ከምዚ ኢሉ እንከሎ፣ እዚ ፈተነ እዚ ኣብ መንጎ ሩስያን ኣሜሪካን ንዘሎ ወተሃደራዊ ምፍሕፋሕ ከጋድዶ ከም ዝኽእል ተንተንቲ ይእምቱ። ምምሕዳር ፕሬዚደንት ዶናልድ ትራምፕ ኣብዚ ወርሒ እዚ ኣብ ዘጽደቖ ሓድሽ ሃገራዊ ስትራቴጂ ጸጥታ ንሩስያን ቻይናን ከም ቀንዲ ስግኣት ምጥቃሱ ጸብጻባት የመልክቱ። እንተኾነ ግን፣ ናብ ውሽጣዊ ጉዳያት ካልኦት ሃገራት ክኣትዋ ድልየት ይኹን ዕላማ ከም ዘይብለን ዝገልጻ ሩስያን ቻይናን ንመግለጺ ፕሬዚደንት ትራምፕ ነጺገንኦም። ብመሰረት ኣብ መንጎ ሩስያን ቱርክን ዝተበጽሐ ምርድዳእ መሸጣ ኣጽዋር፣ ቱርኪ S-400 ዝተሰመየ ዝተራቐቐ ጸረ ሚሳይል ሩስያ ኣብ ውሽጢ 3 ዓመታት ክትርከቦ ምዃና ተገሊጹ። ቀዳማይ ክፋል ናይቲ ኣብ ኣርባዕተ ገጻት ተኸፋፊሉ ዘሎ መስርሕ ምርኽኻብ ኣብ 2020 ክጅምር ምዃኑ መንግስቲ ሩስያ ሓቢሩ ኣሎ። ሩስያ 55 ሚእታዊት ናይዚ 2.5 ቢልዮን ዶላር ዝዋግኡ ጸረ ሚሳይል ብመልክዕ ልቓሕ ክትሽፍኖ፣ ቱርኪ ድማ ነቲ ዝተረፈ 45 ሚእታዊት ክትከፍሎ ምዃና ጸብጻባት የመልክቱ። ቱርኪ ነዚ ዘመናዊ ኣጽዋር ምስ ተረከበቶ፣ ካብ ኣባል ሃገራት ኪዳን ሰሜን ኣትላንቲክ ኔቶ ናይ ፈለማ S-400 ዝዓይነቱ ጸረ ሚሳይል እትውንን ሃገር ክትከውን እያ። ኣብ ኢንዶኔዥያ ንጡፍ እሳተ ጎመራዊ እምባ ሲኖባንግ ብ27 ታሕሳስ ዳግማይ ነቲጉ። በዚ ሓድሽ ሓደጋ ኣብ ሰብ ዝወረደ ጉድኣት ከም ዘየለ፣ እንተኾነ ግን ጽዑቕ ዒግታ ትኪ ደሮናን ብምፍጣሩ ብሰንኪ ተመሳሳሊ ሓደጋታት ተኸሲቱ ንዝጸንሐ ምምዝባል ከም ዘጋድዶ ተገሊጹ። ኣብታ ሃገር ከጋጥም ዝጸንሐ ተደጋጋሚ ሓደጋታት እሳተ ጎመራ ልዕሊ 100,000 ሰባት ከም ዝተመዛበሉ ዘመልከቱ ጸብጻባት፣ ቁጽሪ ተመዛበልቲ ብተዓጻጻፊ ክብ ክብል ከም ዝኽእል ይእምቱ። በቲ ተርእዮ ቁጽሪ ናይቶም ኣብ ኢንዶኔዥያ ዝኣትዉ በጻሕቲ የንቆልቁል ከም ዘሎ እዩ ዝግለጽ። ኣብ ኢንዶኔዥያ ብውሕዱ 130 ንጡፍ እሳተ ጎመራዊ ከባቢታት ከም ዘሎ ጸብጻባት ይጠቕሱ። ብ26 ታሕሳስ ኣብ ክፍለ ሃገር ካሊፎርኒያ ሕቡራት መንግስታት ኣሜሪካ ክልተ ሓደጋታት ምንቅጥቃጥ ምድሪ ከም ዝተኸስተ ተቓሊሑ። በቲ 3.9 ከምኡውን 3.1 ሬክተር ዝተዓቀነ ሓደጋታት ኣብ ህይወት ሰብ ዝወረደ ጉድኣት እኳ እንተዘየለ፣ ኣብ ነበርቲ ስንባደን ምምዝባልን ከም ዝፈጠረ ሰብ መዚ ኣሜሪካ ሓቢሮም። ተወሳኺ ምንቅጥቃጣት ክኽሰት ከም ዝኽእል ዝኣመቱ ክኢላታት ስነ ምድሪ ካሊፎርኒያ፣ ነበርቲ ጥንቁቕ ኣካይዳ ክገብሩ ኣተሓሳሲቦም ኣለዉ። ኣብታ ክፍለ ሃገር ኣብ ዝሓለፈ ወርሒ ጥቅምቲ 4.1 ሬክተር ምንቅጥቃጥ ምድሪ ተኸሲቱ ምንባሩ ጸብጻባት ይጠቕሱ። ኣብ ክፍለ ሃገር ካሊፎርኒያ ብዘጋጥም ተደጋጋሚ ሓደጋታት ባርዕ ጫካ ሰብኣዊ፣ ንዋታውን ኣከባብያውን ክሳራታት ከም ዝወርድ ይግለጽ። እዚ ከምዚ ኢሉ እንከሎ፣ ኣብ ወሰናስን ፈለግ ኤሪ ሕቡራት መንግስታት ኣሜሪካ ዝተኸስተ በረድ ዝዓብለሎ ኩነታት ኣየር ንዕለታዊ መነባብሮ ኣብ ወሰናስንቲ ፈለግ ዝርከባ ከተማታት ብኣሉታ ጸልዩ ከም ዘሎ ተሓቢሩ። በቲ ሕማቕ ኩነታት ኣየር ዝያዳ ተጠቒዓ ኣብ ዘላ ከተማ ኤሪ ጥራይ ኣብ ውሽጢ ክልተ መዓልታት ኣስታት 86 ሴንቲሜተር በረድ ከም ዝወረደ ዝሓበሩ ሰብ መዚ፣ ህጹጽ ናይ እዋን ሓደጋ ድንጋገ ክእውጁ ከም ዘገደዶም ገሊጾም። በቲ ባህርያዊ ሓደጋ ሓያሎ ኣባይትን መካይንን ብበረድ ክድበዩ እንከለዉ፣ ወሃብቲ ኣገልግሎት ትካላት ድማ ከም ዝዕጸዉ ተገይሩሎም። መስመራት መጓዓዝያ ጽርግያ ንሓደጋ ተቓሊዑ ብምህላዉ፣ መራሕቲ ተሽከርከርቲ ጥንቃቐ ከዘውትሩ ሰብ መዚ ሲቪላዊ ድሕነት ኣሜሪካ ጸዊዖም። ኣብቲ ከባቢ ዝወርድ ዘሎ መጠን በረድ ሓድሽ ክብረ ወሰን ዝሓዘ ምዃኑ ኣሃዱታት ምክትታል ሜትሮሎጂ ኣሜሪካ ሓቢሮም። ናይ መወዳእታ ዜና። ኣብ ዝሓለፈ መዓልታት ኣብ ፊሊፒንስ ዘጋጠመ ሓደጋ ህቦብላዊ ማዕበል ቴምቤን ንሱ ዘስዓቦ ሓደጋታት ዕልቕልቕን ምህማም መሬትን ኣብ ሰብን ንዋትን ዘውርዶ ዘሎ ዕንወት ይዛይድ ከም ዘሎ ተገሊጹ። ኣብተን ተኸርዲነን ዝጸንሓ ቁሸታትን ደሴታትን 30 ሰባት ከም ዝሞቱ ዝሓበሩ ሰብ መዚ ሲቪላዊ ድሕነት ፊሊፒንስ፣ ካልኦት 60 ሰባት ደሃዮም ጠፊኡ ከም ዘሎ ሓቢሮም። ስራሓት ምድሓን ህይወት ይቕጽል ከም ዘሎ ዝገልጹ እቶም ሰብ መዚ፣ 120 ተወሳኺ ኣባይቲ ከም እተደምሰሰን ሓያሎ ዓድታት ንኽትነብረለን ናብ ዘይከኣለሉ ደረጃ ከም ዝበጽሓን ኣረዲኦም። በቲ ኣብዚ እዋን ናብ ደቡባዊ ሸነኽ ቪየትናም ገጹ ኣምሪሑ ዘሎ ህቦብላዊ ማዕበል ቴምቢን ኣብ ፊሊፒነስ ጥራይ ልዕሊ 230 ሰባት ከም ዝሞቱ፣ ዓሰርተታት ኣሽሓት ድማ ብዘይ መጽለሊ ከም ዝተረፉ ክግለጽ ምጽንሑ ይፍለጥ። ኣብ ፊሊፒነስ ዓመታዊ ልዕሊ 20 ተመሳሰልቲ ባህርያውያን ሓደጋታት ከም ዘጋጥሙ፣ ከም ሳዕቤኑ ድማ ሓያል ሰብኣውን ንዋታውን ዕንወት ከም ዝወርድ ይሕበር። ዜና ተዛዚሙ ኣሎ። ምስ ተረፉ መደባት ኤሪ ቲቪ ብሩኽ ምሸት። ሰላም፣ ከመይ ጸኒሕኩም ክቡራት ተዓዘብቲ? ዕለታዊ ዜና ስፖርት እንሆ። ምርጫ ኣካላት ሃገራዊ ፌደሬሽናት ስፖርት ኤርትራ ትማሊ ሰሉስ ቀጺሉ ነይሩ። ጸብጻቡ ይስዕብ። ኣብ ናይ ትማሊ ሰሉስ ሃገራዊ ፌደሬሽን ባድሚንተን ኤርትራ ን4 ዓመታት ዝመርሑ ሓደስቲ ኣካየድቲ ኣካል ብተጋባእቲ ተመሪጾም። በዚ መሰረት ኣቶ ናሆም ገብረ ኪዳን ፕሬዚደንት፣ ኣቶ የማነ ፍረዝጊ ምክትል ፕሬዚደንት፣ ኣቶ ሙሉጌታ ተኽለ ሚካኤል ሓላፊ ፋይናንስ፣ ኣቶ ኣምባሳደር ቀለታ ጸሓፊ፣ ኣቶ ኣስመሮም ስዩም ሓላፊ ቴክኒክ፣ ወይዘሪት ሚልካ ተስፋ ልደት ሓላፊት ምክትታል ደቂ ኣንስትዮ፣ ወይዘሪት ያስሚን መሓመድ ብርሃን ሓላፊት ህዝባዊ ርክባት፣ ኣቶ ሮቤል ገብሩ ሓላፊ ዳንነት፣ ከምኡ ኸኣ ኣቶ መብራቱ ገብረህይወት ሓላፊ ውድድርን ስነ ስርዓትን ኮይኖም ተመሪጾም። ኣብ መወዳእታ ኣብ ኮሚሽን ባህልን ስፖርትን ኤርትራ ሓላፊ ምክትታል ሃገራውያን ፌደሬሽናትን ኮሚቴ ኦሎምፒክን ኮሎኔል ሰሎሞን ስዩም ኣብ ዘስምዖ ቃል፣ ተመሪጾም ዘለዉ ሓደስቲ ኣካየድቲ ኣካላት ነቲ ተሰኪሞሞ ዘለዉ ሓላፍነት ተገንዚቦም ብትግሃት ክዓዩ ብምልባው ኮሚሽን ባህልን ስፖርትን ኤርትራ ካብ ጎኖም ከም ዘይፈሊ ኣረጋጊጹ። ምርጫ ኣካየድቲ ኣካላት ሃገራዊ ፌደሬሽን ስፖርት ኤርትራ ሎም ረቡዕ ቀጺሉ ውዒሉ ኣሎ። ሃገራዊ ፌደሬሽን ኩዕሶ መርበብ ኤርትራ ካብ 22 ክሳብ 25 ታሕሳስ 2017 ኣብ ኣስመራ ክህቦ ዝቐነየ ስልጠና ኩዕሶ መርበብ ገማግም ባሕሪ ዝሓለፈ ሰኑይ 25 ታሕሳስ ዛዚሙ። ኣብቲ ካብ መላእ ሃገር ዝተዋጽኡ ሰልጠንቲ ብኢንስትራክተር ኮንፌደሬሽን ኩዕሶ መርበብ ኣፍሪቃን ዓለማዊ ማሕበር ኣልጀራዊ መሓመድ ቢል ሓሚዳ ብክልሰ ሓሳብን ግብርን ተሰንዩ ዝተዋህበ ስልጠና ኣብ ሃገርና ብውሱን ዓቕሚ ንዝካየድ ንጥፈታት ብዓይነትን ስፍሓትን ንምሕያሉ ዘኽእል እዩ ነይሩ። ፈጸምቲ ኣካላት ሃገራዊ ፌደሬሽን ኩዕሶ መርበብ ኤርትራ ዝተረኽቡሉ መዛዘሚ ዕለት ኢንስትራክተር ቢን ሓሚድ ኣብ ዝሃብዎ ሓበሬታ፣ ፌደሬሽን ኩዕሶ መርበብ ኤርትራ ኣብ ትግባረ መደባት ምምዕባል እቲ ዓውዲ ብሓፈሻ ኣብ ምብርባር ውድድር ኩዕሶ መርበብ ገማግም ባሕሪ ዘለዎ ኣተሓሕዛ ዝምስገን ምዃኑ ብምጥቃስ፣ ኤርትራ ምስ ዘለዋ ጂኦግራፊያዊ ኣቀማምጣ ንውድድር ምቹው ዝኾነ ገማግም ባሕርን ዕቤትን እቲ ዓውዲ ከረጋግጽ ትስፉው ሃዋህው ምህላው ተገሊጹ። ኣብ መዛዘሚ እቲ ስልጠና ሰልጠንቲ ዝተዳለወሎም ወረቐት ምስክር ካብ ፕሬዚደንት ሃገራዊ ኮሚቴ ኦሎምፒክ ኤርትራ ኣቶ መሓሪ ተስፋይ፣ ምክትል ፕሬዚደንት ሃገራዊ ፌደሬሽን ኩዕሶ መርበብ ኤርትራ ኮሎኔል ደሳለ ቃለይን ድሕሪ ምቕባሎም፣ ሰልጠንቲ ነቲ ዝቐሰምዎ ሞያ ፍረን ዋጋን ዝህልዎ ኣብ ባይታ ምስ ዝሰርሕሉ ምዃኑ ኣሚኖም፣ ንተግባራውነቱ ጻዕርታቶም ከሐይሉ መዘኻኸሪ ቀሪቡ። ኣብቲ ኣጋጣሚ ብፌደሬሽን ኩዕሶ መርበብን ሰልጠንቲ ዝተዳለወ ህያባት ንኢንስትራክተር መሓመድ ቢን ሓሚዳ ተዋሂቡ። ክቡራት ተዓዘብቲ፣ ዕለታዊ ዜና ስፖርት ኣብዚ ይፍጸም። ሰላም። ሓበሬታ ንተኸታተልቲ ፈነወ ኣገልግሎት ቴሌቪዥን ኤርትራ ብኢንተርነት። ሚኒስትሪ ዜና መደባት ኣገልግሎት ቴሌቪዥን ኤርትራን ንድምፂ ሓፋሽ ኤርትራን ብኢንተርነት ማለት ላይቭ ስትሪም ንምዝርጋሕን ንምክፍፋልን ምስ ደንደን LLC ዝተባህለ ኣብ ኣሜሪካ ዝመደበሩ ትካል ውዕል ከቲሙ ኣሎ። ብመሰረት እዚ ውዕል እዚ ድማ ደንደን LLC ካብ 8 ሕዳር 2017 ጀሚሩ ምሉእን በይናውን ሕጋዊ መሰልን ሓላፍነትን ምዝርጋሕን ምክፍፋልን መደባት ፈነወ ኣገልግሎት ቴሌቪዥን ኤርትራን ድምፂ ሓፋሽ ኤርትራን ወሲዱ ኣሎ። በዚ ምኽንያት ሚኒስትሪ ዜና ኣቐዲሙ ብገለ ወገናት ብጽቡቕ ድሌት ዝነበረ ሃጓፍ ንምምላእ ክግበር ዝጸንሐ ዳግመ ፈነወ መደባት ኣገልግሎት ቴሌቪዥን ኤርትራ ብኢንተርነት እናመስገነ፣ ካብዚ ዕለት እዚ ንደሓር ግን በዚ ሕጋዊ ውዕል እዚ ቅዩዳት ምዃኖም የፍልጥ። ሚኒስትሪ ዜና።